ሻሎም፣ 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 ቤተሰብ እግዚኣብሔር ኣምላኽ፣ ሰላም ጸጋ ናይ ክርስቶስ ምስ ኩልኹም እዩ። ኣነ ሓውኩም ሰላሓዲን እየ፣ ንክርስቶስ ዝገልጽ ትውልዲ ዓለም ለኻዊ ቤተ ክርስቲያን ካብ ስቶክሆልም ስዊድን እዚ ፕሮግራም ድመሓላለፍ ደሎ። ሎሚ ድማ ነዚ መዓልቲ ዝኸውን ናይ ህይወት ቃል ክንካፈል ኢና። እዚ ዝበለጸ ቃል ንድበለጸ መዓልቲ ድብል ፕሮግራምና እዩ። ሎሚ ንካፈሎ ቃል ከም ዝብል እዩ፣ በዚ ጥራሕ ሕሰቡ ድብል እዩ። በዚ ጥራሕ ሕሰቡ። በየን በዚ ርኢኹም መጽሓፍ ቅዱስ እንታይ ዓይነት ኣተሓሳስባ ክንሓስብ ኣለና፣ በየንከ ክንሓስብ ኣለና፣ ኩሉ ኣቐሚጡልና እዩ። ስለዚ ካብቲ ጽሑፍ ወጻእ እንድሕር ክትሓስብ ጀሚርካ ህይወትካ ምጉዳእ ኣይተርፋን እዩ። ስለዚ ኩሉ ግዜ በየን ክትሓስብ ከም ደለካ መጽሓፍ ቅዱስ መሪሕካ ስለ ዘሎ በቲ እሱ ዝበለካ ጥራሕ ኩሉ ግዜ ሕሰብ። በየን ሕሰብ ኢሉና መጽሓፍ ቅዱስ ረእዩ። ኣብ ፊልጵ ምዕራፍ 4 ካብ ጥቕሲ 8፣ ብዝተረፈስ ኣሕዋተየ፣ ሓቂ ዘበለ፣ ርዝነት ዘለዎ ዘበለ፣ ቅኑዕ ዘበለ፣ ንጹህ ዘበለ፣ ተፈታዊ ዘበለ፣ ጽቡቕ ወረ ዘለዎ ዘበለ፣ ገለ ደግነት እንተኾይኑ፣ ገለ ንእዶውን እንተኾይኑ፣ ብእኡ ሕሰቡ። ርኢኹም፣ በዞም ሕጂ ክገልጸልና ድጸንሐ በዚኦም ጥራሕ ሕሰቡ ኢሉና። ንምንታይ? ምኽንያቱ ሰብ ከምቲ ብልቡ ድሓስቦ ከምኡ እዩ ስለ ዝብል መጽሓፍ ቅዱስ። ካብ ሓሳብካ ንላዕሊ ኣይትነብርን ኢኻ። ከምቲ ትሓስቦ ኢኻ ኣብ ህይወት ትመላለስ። ስለዚ ኩሉ ግዜ ህይወትካ ኣብ ሓቂ ክትረኽባ ትደሊ እንተኾንካ፣ ሓቂ ዘበለ ሕሰቡ ኢሉ። ሓቂ ኸ መን እዩ? ሓቂ ክርስቶስ እዩ። ብክርስቶስ ዝኾነ ነገር ጥራሕ ትሓስብ ተኾንካ፣ ሓቂ ዘበለ ትሓስብ ኣለኻ። ንኣብነት፣ ጥዕና ይስእን ኣለኹ ኢልካ ትሓስብ እንተኾንካ፣ ሓሶት እዩ፣ እዚ ሓቂ ኣይኮነን። ንምንታይ? ጥዕና ምስኣን ኣብ ክርስቶስ የለን። ይሲ፣ ይደክም ኣለኹ ኢልካ ትሓስብ እንተ ደኣ ኣለኻ፣ ሓሶት እዩ፣ እዚ ሓቂ ኣይኮነን። ኣብ ክርስቶስ ሓይሊ እዩ ዘሎ። ማለት ብክርስቶስ ጥራሕ ምሕሳብ ተላመድ። ምኽንያቱ ናይ ኣምላኽ ሓቂ ክርስቶስ ስለ ዝኾነ፣ ብኡ ጽድቂ ሕሰብ፣ ብኡ ብርሃን ምዃንካ ሕሰብ፣ ብኡ ኩሉ ኣማን ምዃኑ፣ ኩሉ ሻሎም ምዃኑ፣ ኩሉ ደሓን ምዃኑ፣ ብኡ ጥራሕ ነእምሮኻ ምሕሳብ ኣላምዶ። ንትሪኦ ምሕሳብ ገዲፍካ፣ ንትኣምኖ ብክርስቶስ ዘሎ ሓቂ ግን ምሕሳብ ተላመድ። የሱስ ጎይታ እዩ። ሓቂ ዘበለ፣ ርዝነት ዘለዎ ዘበለ፣ ቅኑዕ ዘበለ። ርኢኹም ኣሕዋት፣ ኩሉ ግዜ ክትሓስቡ ከለኹም ንነገራት በቲ ቅኑዕ መንገዲ ምሕሳብ ክትላመዱ ኣለኩም። ብስምዒትኩም ምሕሳብ ግደፍዎ። እስኹም ክትገብርዎ ትደልዩ ምሕሳብ ግደፍዎ። እቲ ትሓስብዎ ዘለኹም ቅኑዕ ድዩ እቲ ዋና ነገር። ርኢኹም፣ ብቕኑዕ መንገዲ ንነገራት ምርኣይ፣ ብቕኑዕ መንገዲ ንነገራት ምሕሳብ፣ በቲ ትኽክለኛ መልክዖም ጥራሕ ምሕሳብ እንተጀሚርና፣ ነፍስና ካብ ብዙሕ ዘየድሊ ነገር ክትድሕነልና ክትጅምር እያ። ቀጺሉ ከምዚ ኢሉ፣ ብቕኑዕ ዘበለ፣ ቀጺሉ ድማ ንጹህ ዘበለ። ርኢኹም፣ ኣብ ኣእምሮና ክገላበጡ ዝውዕሉ ሓሳባት ንጹሃት ይኹኑልና። ሓሲብናዮም ባህ ዘብሉና፣ እንከን ደይብሎም፣ ክፍኣት ዘይብሎም፣ ደይተበረዙ፣ ካብ ኣምላኽ ጥራሕ ድኾኑ ሓሳባት ምሕሳብ ጀምሩ። ንኣብነት፣ ስለ ሰብ ክፉእ ነገር ክትሓስቡ ትውዕሉ እንድሕር ኮንኩም፣ እዚ ንጹህ ሓሳብ ኣይኮነን። ነቲ ሰብ ዘይኮነ ድጎድኦ፣ ነቶም ትሓስቡ ዘለኹም ሰባት ንዓኹም እዩ ክጎድአኩም። ንምንታይ? እትሓስቦ ትሰትዮ ኢኻ ደለኻ፣ እትሓስቦ ትበልዖ ኢኻ ደለኻ። ናይ ነብስኻ መግቢ እዩ ድኸውን ደሎ። ሰብ ከኣ ድተመገቦ እዩ ኣብ ኣካላቱ ድረአ። እንተ ደኣ ስለ ሰባት ዘይንጹህ ነገር ትሓስብ ኮንካ፣ ዘይንጹህ ሰብ ኮንካ ክትመላለስ ኢኻ። ስለዚ ብንጽህና ንኽትመላለስ ንጹህ ሓሳብ ዘበለ ጥራሕ ለይትን መዓልትን ሕሰብ፣ ንዓኻ ንኽጥዕመካ። ተፈታዊ ዘበለ ድማ ኢሉ ሽዑ። ሃሌሉያ። ተፈታዊ ዘበለ፣ ኩሉ ግዜ ተፈታዊ ዘበለ ሓሳብ ምሕሳብ ተላመዱ። ስለ ህይወትኩም ክትሓስቡ ከለኹም በቲ ተፈታዊ መልክዕ ንህይወትኩም ምሕሳብ ጀምሩ። ስለ ናብራኹም በቲ ተፈታዊ መልክዕ ምሕሳብ ጀምሩ። ይሲ፣ በቃ ሓሲብኩሞስ ፍትው ተብልዎ፣ ሓሲብኩሞስ ደስ ዝብለኩም፣ ብኡ መልክዕ ጥራሕ ምሕሳብ ተላመዱ። ቀጺሉ ከምዚ ኢሉ፣ ጽቡቕ ወረ ዘለዎ ዘበለ፣ ጽቡቕ ወረ ዘለዎ ዘበለ። ገለገለ ሰባት ንምንታይ እዮም ኣሕ ዝብሉ ሃንደበት? ገለገለ ሰባት ንምንታይ እዮም ክላእ ድብሉ? ገለገለ ሰባት ንምንታይ እዮም ርእሶም ዝሃርሙ? ንምንታይ መሲልኩም? ጽቡቕ ወረ ዘለዎ ሓሳብ ኣይኮኑን ኣብ ውሽጦም ድመላለሱ ዘለዉ። ጽቡቕ ወረ ዘይብሉ ሓሳብ ኣይትሕሰብ። ዶክተር ድበለካ ኣይትሕሰቦ። ሰባት ድበሉኻ ኣይትሕሰቦ። ጸላኢ ዝበለካ ኣይትሕሰቦ። ምኽንያቱ ኣብዚኦም ጽቡቕ ወረ ከይህሉ ይኽእል እዩ። ኣምላኽ ዝብለካ ጽቡቕ ወረ፣ good news፣ ንዕኡ ጥራሕ ምሕሳብ ተላመድ። ይሲ፣ ብክርስቶስ ኮይኑልካ ድተባሃለልካ ንዕኡ ጥራሕ ምሕሳብ ተላመድ። ንነብስኻ ኣይተሳቕያ፣ ሕማቕ ወረ እንዳሓሰብኪ። ንነብስኻ ኣይተሸብርያ፣ ሕማቕ ወረ እንዳሓሰብኪ። ሕማቕ ወረ ዘለዎ ሓሳብ ጓሓፍ እዩ። ጽቡቕ ወረ ዘለዎ ሓሳብ እንዳሓሰብኪ ግን ንውሽጥኺ ጽቡቕ መግቢ መግብዮ። ሰብ ነቲ ዝምገቦ ከም ድመስሎ፣ ንሕና ድማ ነቲ ንሓስቦ ኢና ንመስል። ሃሌሉያ። ጽቡቕ ወረ ዘለዎ ዘበለ፣ ገለ ደግነት እንተኾይኑ፣ ገለ ውንእዶ እንተኾይኑ፣ ብእኡ ሕሰቡ። ርኢኹም፣ እንተ ደኣ ኣእምሮና በዚ ጽቡቕን ምሉእን ፐርፌክትን ዝኾነ ሓሳብ ክርስቶስ ምሕሳብ ከነላምዶ እንተጀሚርና፣ ንህይወት ብዝጎደለ ነገር ምርኣይ ገዲፍና፣ በዚ ምልኣት እዚ ጥራሕ ምርኣይ ከነሕስባ እንድሕር ነእምሮና ጀሚርና፣ ህይወትና ካብ ክብሪ ናብ ክብሪ ክሳገር እዩ። ውሽጥና ብሰላም ኣምላኽ ክምላእ እዩ። ውሽጥና ብኽብሪ ብብሉጽነት ክምላእ እዩ። ንምንታይ? ለይትን መዓልትን ንሓስቦም ዘለና ሓሳባት ህይወት ዘለዎም ሓሳባት እዮም። ኣሕዋት፣ ህይወት ዘለዎም ሓሳብ ለይትን መዓልትን ትሓስቡ እንተኾንኩም፣ ኣብ ህይወት ክትመላለሱ ኢኹም። ነቲ ኻባይ እተምሃርኩምዎን እተቐበልኩምዎን ዝሰማዕኩምዎን ኣባይ ዝርኢኹምዎን ነዚ ግበርዎ እሞ ኣምላኽ ሰላም ድማ ምሳኻትኩም ክኸውን ኢሉ። እንተ ደኣ ነዚ ለይትን መዓልትን ትሓስቡ ኾንኩም፣ ነቲ ቃል ለይትን መዓልትን ኣሰላስሎ፣ ካብ ኣፍካ ኣይትፍለዮ፣ ሽዑ ትስጉም እሞ ሽዑ ክሰልጠካ እዩ ድብል መጽሓፍ ቅዱስ። ነዚኦም ሓሳብ ክትሓስቡ ትውዕሉ እንተኾንኩም፣ ኣብ ዝኸድኩሞ ክቐንዐኩም እዩ፣ ሓይልኹም ክጸንዐልኩም እዩ። ሻሎም። ስለዚ ሎሚ ንጎይታና የሱስ ክርስቶስ ኣብ ህይወትኩም ወሲንኩም ክትቅበልዎ እትደልዩ፣ እታ ኣብኡ ዘላ ናይ ዘለኣለም ህይወት ክትቅበልዋ እትደልዩ፣ እዛ ጸሎት እዚኣ ጸልዩ። እግዚኣብሔር ኣቦ፣ ስለ ወድኻ የሱስ ክርስቶስ የመስግነካ ኣለኹ። ይኣምን ኣለኹ፣ ኢየሱስ ክርስቶስ ስለ ሓጢኣተይ ከም ዝተሰቕለ፣ ዕዳ ሓጢኣተይ ከፊሉ ከም ዝፈጸሞ፣ ስለይ ከም ዝሞተ፣ ብሳልሰይቲ መዓልቲ ኣምላኽ ካብ ምዉታት ከም ዘተንስኦ፣ ኣብ የማን ኣምላኽ ከም ዝተቐመጠ ይኣምን ኣለኹ። ኢየሱስ ክርስቶስ ናይ ህይወተይ ጎይታ እዩ። ኢየሱስ ክርስቶስ ኣምላኸይ መድሓኒየይ እዩ። ካብዛ ሰዓት ንክርስቶስ ብምቕባለይ ሓድሽ ፍጥረት ውሉድ ኣምላኽ ኮይነ ኣለኹ። መንፈስ ቅዱስ ብሽም የሱስ ብእምነት ናብ ውሽጠይ ይቕበለካ ኣለኹ። ኣሜን። እዚኣ ጸሎት ድጸለኹም ብጣዕሚ እንቋዕ ሓጎሰኩም። በዚ ብታሕቲ ዘሎ ኣድራሻና ኮንታክት ግበሩና ኢኹም። ዘድልየኩም ሓገዝ ክንልእኸልኩም ኢና። ሻሎም።